ዘለኻ ኣሊኻ ስራሕ ተማሃር ተመራመር። ዘሐጉስ ብስራት ንኹልኹም ተጠቀምቲ ኮምፒተር። እታ ንነዊሕ ግዜ ክትጽበይዋ ዝጸናሕኩም መጽሓፍ ናይ ኮምፒተር ብትግርኛ ኣብ ቀረባ እዋን ብሚልዮኔር ሴፍ ኣብ ሃገረ እንግሊዝ ከተማ ለንደን ተዳልያ። ልዕሊ 250 ገጻት፣ 50 ንኡስ ምዕራፋት ሒዛ ኣብ ዕዳጋ ወሪዳ ከም ዘላ ብሓጎስ ክነበስረኩም ንፈቱ። ብቕዓት ኮምፒተር ርኢና ንገዝኣሉ፣ መባእታዊ ትምህርቲ ናይ ኮምፒተር ንቐስመሉ ኣብዛ መጽሓፍ እዚኣ ጥራይ እዩ። ከምኡ እውን ንተምሃሮ ኣይቲ፣ ኮምፒተር ቴክኒሻን ማለት ምትዕርራይ ኮምፒተር ክትመሃሩ ንእትደልዩ፣ ብቋንቋ ኣደ ማለት ማዘር ላንጉጅ ተዳልያትልኩም ኣላ። መዓስ እዚ ጥራይ? ካብ ኮምፒተርና ቫይረስ ንድምሰሉ፣ ኮምፒተርና ኣብ ትዝሕለሉ መገዲ ዊንዶውስ ኣፕደይት ይኹን ብኻልእ መገድታት ኮምፒተርና ነቐልጥፈሉ። ዝተፈላለየ ዓይነታት ሶፍትወር እንመሃረሉ፣ ኣብ ኮምፒተርና እናመጸ ዝርብሸና ኣድቨርታይዝመንት ጠጠው ነብለሉ፣ ውሕስነት ኮምፒተርና ነረጋግጸሉ በዛ መጽሓፍ እዚኣ ጥራይ እዩ። ከምኡ እውን ተባላሽያ ኢልካ እንዳ ዓራያይ ምውሳድ ኣብቂዑ፣ ኣብ ገዛና ኮይንና ፍልጠት ንድልበሉ፣ ገንዘብና ንቆጥበሉ ነዛ መጽሓፍ እዚኣ ምስ ነንብብ ጥራይ እዩ። ገለ ካብ ትሕዝቶ እዛ መጽሓፍ፣ ሲፒዩ፣ ኤችዲዲ፣ ኦፕሬቲንግ ሲስተም፣ ዩቲሊቲ ሶፍትዌር፣ ዊንዶውስ ኣፕዴት፣ ዲቫይስ ማናጀር፣ ሲስተም ሪስቶር፣ ዲስክ ክሊነር፣ ፋየርዎል፣ ኣንቲቫይረስ፣ ፖርት፣ ዊንዶውስ ሪሞት ኣሲስተንት፣ ዊንዶው ሞቢሊቲ ሰንተር። ናይዚ ዝበልናዮ ጸጋ ተኻፈልቲ ንኽትኮኑ ብሓጎስ እንዳበሰርና፣ ብተወሳኺ ኣብ ሃገራት ኤውሮጳ፣ ኣሜሪካ፣ ካናዳ፣ ኣውስትራልያ፣ ከምኡ እውን ሃገራት ኤሽያ ከተከፋፍሉ ንእትደልዩ፣ ብቁጽሪ ቴሌፎን ማለት 0044 74 66 46 20 60፣ ከምኡ እውን ሚኒስተር.ኮም ኢልኩም ክትድውሉልና ወይ ድማ ክትጽሕፉልና ትኽእሉ ኢኹም። ኤርትራዊ መንእሰይ ኣብ ዘለኻ ኣሊኻ ስራሕ ተማሃር ተመራመር። ንዓኻ እያ እዛ ሃገር፣ ንዓኻ እያ እዛ ሃገር፣ ንዓኻ።